ትማሊ ኣብ ስጳኛ ኣብ ዝተኻየደ ሻምፒዮና ቅድድም ብሽክለታ ዓለም ብዙሕ ግምት ዘይተዋህቦ ፖላንዳዊ ተቐዳዳማይ ተዓዊቱ። ምሉእ ትሕዝትኡ ኣማኑኤል ኣልኣዛር ኣዳልይዎ ኣሎ፣ ይስዕብ። ትማሊ ኣብ ስጳኛ ኣብ ዝተኻየደ ሻምፒዮና ቅድድም ብሽክለታ ዓለም፣ ሚካኤል ኩይታውስኪ ንልዑል ትጽቢት ዝተገብረሎም ተቐዳደምቲ ረቲዑ ተሸላሚ ወርቂ መዳልያ ኮይኑ። ነቲ 254.8 ኪሎ ሜተር ዝሸፈነ ከቢድ ውድድር፣ እዚ ፖርቹጋላዊ ተቐዳዳማይ ብ6 ሰዓትን 29 ካልኢትን እዩ ዛዚምዎ። ተሸለምቲ ወርቂ መዳልያ ንክኾኑ ልዑል ግምት ተዋሂብዎም ካብ ዝኣተዉ ተቐዳደምቲ፣ ኣውስትራልያዊ ሳይሞን ጌራንስ፣ ስጳኛዊ ኣሌሃንድሮ ቫልቬርደን ድማ ካብዚ ዕዉት ተቐዳዳማይ ብሓንቲ ካልኢት ጥራይ ተፈንቲቶም ካልኣይን ሳልሳይን ደረጃ ብምሓዝ ንሽልማት ብሩርን ነሓስን በቒዖም። ኣብዚ ውድድር ዝተሳተፉ ኤርትራውያን ተቐዳደምቲ ናትናኤል ብርሃነን መኽሰብ ደበሳይን ነቲ ውድድር ኣይዛዘምዎን። ደቡብ ኣፍሪቃዊ ተቐዳዳማይ ክለብ ኦሪካ ግሪን ኤጅ ጃሬል ኢምፔ ኣብዚ ውድድር መበል 16 ደረጃ ብምሓዝ ብሉጽ ውጽኢት ኣመዝጊቡ። ኣብዚ ውድድር ካብ ዝተበገሱ ከባቢ 200 ተቐዳደምቲ 91 ጥራይ እዮም ዛዚሞሞ። ካብ ዜናታት ቅድድም ብሽክለታ ከይወጻእና ከለና፣ ንኤርትራዊ ተቐዳዳማይ ናትናኤል ብርሃነ ንምፍራም ላዕለዋይ ኢድ ሒዛ ከም ዘላ ዝንገረላ ደቡብ ኣፍሪቃዊት ክለብ ኤምቲኤን ኩበካ፣ ንኣውስትራልያዊ ሓያል ቮላቺስታ ማቲው ጎስ ካብ ክለብ ኦሪካ ግሪን ኤጅ ከም ዘፈረመቶ ገሊጻ። እዛ ኣቐዲማ ንሓደ ካብ ሓያላት ቮላቺስታታት ዓለም ዝኾነ ኖርወጃዊ ኤዝቫልድ ባሶንግሃገን ካብ እንግሊዛዊት ክለብ ስካይ ዘፈረመት ደቡብ ኣፍሪቃዊት ክለብ፣ ዝመጽእ ዓመት ኣብ ቱር ዲ ፍራንስ ንምስታፍ ብምባል ስሙያት ተቐዳደምቲ ትእክብ ከም ዘላ ዝፍለጥ ኮይኑ፣ ነቲ ድሮ ካብ ፈረንሳዊት ክለብ ዩሮፕ ካር ወጺኡ ዘሎ ናትናኤል ብርሃነ ንምፍራም እውን ተቓሪባ ከም ዘላ እዩ ዝንገረላ። ኤምቲኤን ኩበካ ሎሚ ዓመት ንመጀመርያ ግዜ ኣብቲ ብግራንድ ቱር ዝልካዕ ን21 መዓልትታት ዝተጓዕዘ ውድድር ቮልታ ስጳኛ ተሳቲፋ ብሉጽ ውጽኢት ኣመዝጊባ ጥራይ ዘይኮነ፣ ኩሎም ናብቲ ውድድር ዘእተወቶም ትሽዓተ ተቐዳደምታ ነቲ ውድድር ክዛዝምዎ ምኽኣሎም እውን ንኣካየድቲ ቱር ዲ ፍራንስ ከይሰሓበት ኣይተረፈትን። በዚ ድማ ኣብ 2015 ኣብ ቱር ዲ ፍራንስ ናይ ምስታፍ ተኽእሎኣ እናዓበየ ይመጽእ ምህላዉ ንምርድኡ ኣየጸግምን።